إذاعة إرينا صوت مستقل لإريتريا. يأكل نبل كلنا نسلامنا يأكل نبل كلنا نحكن قوامنا ازي دمتي عالم لخاو من قصاصي أكل إرتراويانيو ازي مدب ازي بحاليوت عالم لخاو من قصاصي أكل إرتراويان أبراري إرناز محلالف سمناوي مدبيو عالم لخاو من قصاصي أكل إرتراويان أب إرترال علنا حقي يخنقسن بقوامة محادر هاجر كفترن زقالس حزباوي من قصاصيو مدبات عالم لخاو من قصاصي أكل أبصومن حدا جزيه براديو تلفزيونن بزي تفلاليو محبراو مرخبيتاتن يفنو يأكل نبل كلنا نسلامنا يأكل نبل كلنا نحكن قوامنا كبرنا كملس حبيرنا نقالس اب تاريخ حزب إرترا 24 قنبوت 1991 بعداو مجزاتي إثيوبيا كاب هاجرنا نحوارو استرقلان حزبنا نمريتو اقر مليئو هلاو زرقاقص اللان هموت سلزخونت فلوي كبرن معرافن اللوا ابز عامت زي حزب إرترا نمعالتنا صنتو ناب 1991 ندحريت تمليسون أبز حلفة 34 عمتات زقات أمو مسنخلاتن بمستنتان بز تفرارغ منفسن تذكروتاتن يزبع لازلو 24 قنبوت 1991 كونتن مغبار حزبي إرترا نأستات فرق زبن أنصار بزحاتن حيالاتن حيلتات سلماون عتقاون قالس بمكياد نمسلون مننتون رزين مسوات كفيلون مزنا زيركبو حسم تصاويرونيو اب صبحنا صنت إرترا حزبنا بحبارن بلعل ونن نتي نمعبالئو زعنقفو بسلاكونات نمحواين من نبابرو نممحياشن قداماو حاجز كي قوامته اجقو سبسيبون دقدقيتو تعاتيقون نلمعات دلو كونه انت هونه اتي اب اوان برتاو قالسي مريح تراز نبرو حزباو جنبار زاتو مبصعتات قليمو انصار هنقوتان دليتن حزبنا تطويلو نتبقسون تبعاتن حزبنا بو نبو ابرعنون ادخمون حزبي إرترا نتي مزنا البو هيوتن ገንዘብን ጉልበትን ዝኸፈለሉ ናጽነት ብሩፍታ ከስተማቀረ አደዳ ስደት ምሕያር ድኽነት ተስፋ ምቁራጽ ሕጽረት ማሕበራዊ አገልግሎት ሞትን ዝኽትምናን ኮይኑ ህዝብና ነቲ ካብ ባዕዳዊ መግዛእቲ ዝኸፍእ ሕሰም ዕረ ምስተዓሞ ደቅና ነዚ ድዮም ተሰዊኦም ኣካሎም ጎዲሎምን ብምባል መረረን ካብ ቃላት ዝሓልፍ ተቃውሞ እኳ እንተርአየ ጉጅለ ህግደፍ ግን ብጭካነ ስለ ዝደቆሶ ኣይተዓወተን መራሒ ጉጅለ ህግደፍ ውልቀ መላኺ ኢሳያስ ኣብ ፈለማ ዓመታት ናጽነት ኤርትራ ብቁጠባዊ ምዕባለ ሲንጋፖር ክንገብራ ኢና ዝብል መብፅዓን ጭርሖን እኳ እንተዘመረ ቀስ ብቐስ ግን ናብ ፍጹም ምልኪ ምግባትን ምብኻንን ጸጋታት ቀይድ በተኽን ብልሹን ምምሕዳር ተቐይሩ ጉጅለ ህግደፍ ዓመት መፀ ብኣጋጣሚ መዓልቲ ናጽነት ኣብ 24 ግንቦት ዘቕርቦን ዘስምዖን ጭርሖታትን መደረታትን ኣብ ተግባር ዘይውዕል ናይ ሓሶትን ምትላልን መብፅዓ ስለ ዝኾነ ብዙሕ ክፋል ካብ ህዝብና ንመዓልቲ ናጽነት ክጽየና ይግደድ ኣሎ እንተኾነ ግንቦት 24 1991 መዓልቲ ናጽነት ውፅኢት ህዝባዊ ቃልሲ መኸተን መስዋዕትን ስለ ዝኾነት ምስዚ ኣብዚ እዋንዚ ብጉጅለ ህግደፍ ዘጋጥመና ዘሎ ሕሰምን ድኽነትን ከነወዳድራን ክብራ ክንቅንሳን ኣይግባአን
በአንጻሩ ኤርትራውያን ናጽነትና ንምምጻእ ከቢድ ዋጋ ስለ ዝኸፈልናላ ንቐዳማይ ጸላኢና ጉጅለ ህግደፍ ንምስዓር ዘለና ሕፅረታት ብግቡእ ገምጊምናን መፍትሒ ቀይስናን ዋናታታ ከነስተማቕራን ንኽውንነትና ብዘንጸባርቕ ኣገባብ ከነብዕላን ናብ መጻኡ ወለዶ ከነሰጋግራን ኣለና። እቲ ናይ ኣማን ትርጉም ናጽነት ዓስቢ ናይቲ ዝተኸፍለ መስዋእቲ መነባብሮ ህዝቢ ምምሕያሽን ፍትሓዊ ምምሕዳር ምንጋስን እምበር ፍርቂ ካብ ህዝብና ኣብ ስደት ከርተት እናበለ ብዘይ ፍርዲ ኣብ ጎዳጉድ እናተሓየረ ብሓለንጊ ጥሜት እናተገርፈን ኣብ ውትህድርና ተጨዊዩ እንከሎን ኣብ ጎደናታት ህንጻታትን ባንዴራን ጭርሖን ብምስላምን ዘቑፀልፅል መግለፂ ብምቕራብን ዝረጋግፅን ዝልካዕን ኣይኮነን። ግደ ሓቂ ንምዝራብ መዓልቲ ናጽነት ብቐንዱ ናይቲ ዋጋ ዝኸፈለ ሓፋሽ ህዝቢ ኤርትራ እምበር ናይዚ ብሓይሉ ን34 ዓመታት ብዘይ ምርጫን ቅዋምን ኣብ ስልጣን ተኾዲጩ ዘሎ ጉጅለ ህግደፍ ኣይኮነን። ሓላፍነት ህግደፍ ከዓ ህዝቢ ኤርትራ ዝለኣኾም ምፍጻም ጥራሕ እዩ። ህዝቢ ኤርትራ ንመዓልቲ ናጽነቱ ሚዛንን ክብርን ሂቡ ከብዕላን ብሰላምን ብልጽግናን ከስተማቕራን ናብ ውሉድ ወለዶ ከሰጋግራን እንተኾይኑ ነዚ ጠንቂ ስደትን ድኽነትን ዝኽትምናን ኮይኑ ዘሎ ጉጅለ ህግደፍ ብስሙር ቅልጽምን ጽንዓትን ምስ ዝምክቶን ምስ ዘወግዶን እዩ። ኤርትራውያን ብጽንዓትናን ሓድነትናን ኣብዚ እዋን እዚ ዘጋጥመና ዘሎ ጸልማት መዋእልን ከልበትበትን ተጻዊርናን ስዒርናን ንሓቀኛ ጽምብል ናጽነትና ክውንቲ ንምግባራ ብልጽግቲ ኤርትራ እናሃንጸላን ሃገርና ድማ ማዕረተን ልዕልና ሕጊ ዝነገሰለን ዝማዕበላ ሃገራት ክንሰርዓ ዝዓግተና ሓይሊ የለን። መጎስን ክብርን ነቶም ንግንቦት 24 ክውንቲ ንምግባር ዝሰንከሉን ህይወቶም ዝኸፈሉ ሰማዕታት ኤርትራ ሰላምን ብልጽግናን ንህዝቢ ኤርትራ። ምንቅስቓስ ኤርትራውያን ዓለም ለኸ ይኣክል ህዝባውነት ጽምዶ ሓደ ጸላኢ ግንቦት 2025 يأكل نبل كلنا نسلامنا يأكل نبل كلنا نحكي قوامنا